ናብ ካልኣይ ክፋል ክንሰግር ኢና ከመስግነካ ይፈቱ እቲ ቀዳማይ ክፋል እቲ ዓብ ስእሊ እቲ ናይ ገድሊ ኤርትራ ብቆንዱ እውን ናይ ተጋድሎ ሓርነት ኤርትራ ናትካ ሰላለፋ ናብኡ ዝጠመተ ይፀኒሑ እዚ ካልኣይ ክፋል ብቆንዱ ናብ እንታይ ከተኩር እዩ እቲ ኣብ ሞንጎ ተጋድሎ ሓርነት ኤርትራን ህዝባዊ ሓይልታት ወይ ድማ ህዝባዊ ግንባር ዝነበረ እቲ ጠንቂ ግጭታት ካብኡ ሓሊፍካ እውን እቲ ኣብ ደገ ናብ ስደት ህዝባዊ ተጋድሎ ሓርነት ኤርትራ ተኸተሎ ገድሊ ናይ ኤግዛይል ገድሊ እሞ ከዓኒ ብኡ መጠን ዝነበረ ብድሆታት ናይ ፀጥታ ይኹን ናይ ቃልሲ ብድሆታት ናብኡ ዘተኮረ ይኸውን ኣብ ዕሙቕ ዝበለ ኣቀዲምካ እውን ቁሩብ ጠቂስካ ፀኒሕካ ናይ ውልቅኻ ተመክሮ ሓደጋታት ኣብ ፀጥታዊ ኩነታት ናትካ ናይ ውልቅኻ ከም ተጋዳላይ መጠን ወሪድካ ዝነበረ ኣብ ውሽጡ ኣቲና ክንሪኦ ኢና ማለት እዩ ሕጂ ናብታ ቀዳማይቲ ሕቶ ናይ ካልኣይ ክፋል ክሓልፍ ሕፅረት ኣፍልጦ ጠንቅታት ግርጭታት ኣብ ውሽጢ ገድሊ ኤርትራ ብሓፈሻ ኣሎ ኣነ እውን ንባዕለይ ናይ ቀዳማይ ዲግሪ ተመራማራይ ተምሃራይ እንከለኹ እቲ መስርሕ ፕሮሰስ ኦፍ ኔሽን ቢልዲንግ ኣብ ኤርትራ ዝብል መፅናዕቲ ገይረ ነይረ ኣብቲ እዋናት እቲ ዘጋጠመ ሳያት ነይሩ ማለት እዩ ሕፅረታት ናይ ሓበሬታ ናይ ኣፍልጦ ከም ዘሎ ማለት እዩ ከም ሎም ሪፍሌክት ክገብር ከለኹ ክሪኦ ከለኹ ሕጂ ነዚ ስታይ ብሓፈሻ እዚ ሕፅረት ዘሎ ናይ ሓደ ወገን ታሪክ ጥራሕ እዩ እቲ ዝዝረብ ወይ ዝፍለጥ ኣብ ውሽጢ ኤርትራ ማለት እዩ ዕድለኛታት ስለዝኮና ናብ ደገ ንረኽቦ ኣለና ሕጂ መሰረት ምክፍፋል ጎንፅን ተጋድሎ ሓርነት ኤርትራን ህዝባዊ ሓይልታት ወይ ድማ ህዝባዊ ግንባር እንታይ ነይሩ እቲ ኣብነት ናይ ስራሕ ሓሳብ ነይሩ ወይ ድማ ድሕሪ እቲ ናፅነት ዝመፅእ ዝትከል ዓይነት መንግስቲ ናብኡ ትሳያት ነይሩ እንታይ ነይሩ እቲ ፍልልያት እቲ ጠንቂ ኣብኡ ውሳይንቲ ትገብረልና ብሓፈሻ ምክንያቱ ከምዚ ዝበልኩ ሕፅረት ናይ ኣፍልጦ ኣሎ ነዚ ጋብ እዚ ንክመልእ ናትካ ርእቶታት ክንሰምዕ ምደለና ማለት ኤርትራ ብብዙሕነት እትግለጽ ሃገር ስለ ዝኾነት በዚ ብዙሕነታት እዚ ምክንያት ዝተፈላለየ ኣተሓሳስባ ዝተፈላለየ ርእቶታት ክህሉ ባህርያዊ እዩ ኣብዚ ናይ ባህላዊ ፍልልይ ኩሉ ይኽእል እዩ ሃይማኖታዊ ፍልልይ ኩሉ ይኽእል እዩ ናይ ቋንቋ ክስታይ ኩሉ ይኽእል እዩ ዋላ ናይ ምጣኔ ሃብታዊ ማዕባለታት እውን ፍልልይ ክህሉ ይኽእል እዩ ስለዚ እቲ ፍልልያት ከም ንቡር ኮይኑ እቲ ነዚ ፍልልያት እዚ ፈሊጥካ ንምእላዩ ዘይ ምኽኣል ግን እቲ ክስታይ እቲ ፀገም እዩ ማለት እዩ ስለዚ ኣብ ጉዕዞ ቃልስና ብንእሽተይ ጀሚሩ ኣብ ጉዕዞ ከዓ መዓት ክስታያት ነይርዎ ሓጎስ ጎፃት ነይርዎ እዚ ሓጎስ ጎፃት እዚ እንድሕሪ ብግቡእ ዘይ ክእለ ኮይኑ ነዚ ሓጎስ ጎፃት እዚ ከም ንቡር ነገር ፈሊጥካ ኣተኣላልዩ ከዓ በቲ ሃገራዊ መንገዲ ክኸውን እንተራ ዘይቲ ሓስብ ኮንካ ብርግፅ ሽግር እዩ ዝመፅእ ማለት እዩ ስለዚ እቲ ኣብ ኤርትራ ዘጋጠመ ነገር ነቲ ዝተፈጥረ ኩነታት ንምእላዩ ስለዘይተኻእለ ማለት እዩ ሕጂ ንገዛ ርሱ እቲ ሽዑ ገኒኑ ዝነበረ ዓለመ ርእይቶ እንተኾነ ናይ ዊን ዊን ክስታይ ኣይኮነን ዓለመ ርእይቶ ኣይኮነን ኣነ ክስዕር ንስኻ ክትሰዓር ኣነ ክሰርር ንስኻ ወዲቕካ ክትተርፍ ዝዓይነቱ ስለ ዝኾነ
كابزي بمن قالكا كما يقركا نتي ناتكا حساب سريرو نتي حدا تطفئ زعينته خستاي نيرو زعينته التحساسوا نيرو مالتي سلازي خيدو امنتا ايو زمص امناي سلطان ناي مبحات نغير يمص مالتي انا بيني يكون نتي خستاي نتي سلطان زوحتو زل نغير زي كافالي من قدي انت دا خدت كونكا نتي حدندت زبحال نغر كتمززلو يكون ولا كتكدلو ايتخلني حوالتي سلازي تقندي شجر عب سورا إرترا زنبرة ناي من قدخا حزن ناتي من قدي تي زبالسه إلكا ناتا حدثتي ناتكا من قدي ناي موسادو ويكا ناي مقصابو تندنسي زنبالي سلاز نبراي تي حدنات كستايك خون زي كالك كسلت زي كالة مالتي كالة ولا أبتي انتايد بالا أبتي متكلات نايتي ود ويكا بروجرامات نايتي ود نايتي بدوات انت حري استحن قورين عند عري كن خوينا اتي من قصاص هاجر من قصاص نخل ودي هاجر اكيبو زخيد من قصاص كنسو اتي تختيل وزن باري من قدقن درجة أقواناي ويكا عواساني ون نيرو كخون خيلي إزي انتاي مالتي نامنا نايرهي سبلعت منقستينا انتك اندحر كتب الكونكا اتي حزبي رهي سبلعت رأي كنا تود هاجر رهي سبلعت رأي كنا كالوتون اللو برجوالو أكلت برجوالو كمتي زبالة نبرة جن أتي زغمت كايا بروجرام نزياتهم كم صلاعي زر إمبر نزياتهم كم دك حجر فريتو أبتي قالسي زكاة تنزسوعن ون أيكونن مالتي سلازي تي أبتو أنت خزنا زنبرنا أيديولوجي كساع كندي ناي زي كاتاتي مخانو كريا كاي خير مالتي سلازن زي كاتاتي بروجرام زي نمعواتي الكاخا كساع كندت تخدو ناي مخاد نجر نيرو مالتي أجي نعمنا خلتي ودوات ندحري كنري كوينا نعمنا ولا تقل الحرنة إرتا دحري كنري كوينا أبتي مجمري أوان زحزو من قد انتاي حدا بروجرام كله حدا ودر كله حدا مرينات كله حدا سراوت كله زبلي نير مالتي أب حزبا جنبار تريو قلقا تناي سمور جنبار زل نجار يستايز جنبار نير مالتي زيادة زرقس نير مالتي سمور جنبار مالت كان تاي جست خمزي نوانو خستاي جركا زمدنا جركا دحراي جن أبتا تمسي إرتراجم تطلع مالتي من وسدي مالتي تي نجر مالتي سلازتي مسرح بحدا تقاليسنا بحدا حجرنا محدر ويا بحدا خاني وزيتنا ناس ملتنا نستمغر زبل نجر أبكندي سخوه حجام زيلنا بحدا نيتي صلاة نهرمهم دحراي نحن يواصلنا زعينته من قد يتي تختيلهم وزنور من قد مالتي ولا ني بعلو
ኣብቲ ዝኸድዎ ዝነበሩ ምንቅቃዓት እውን ዝኾነ ብብሩህ ዝብልዎ ዝነበሩ ተጋድሎ ሓርነት ኤርትራ ክትሓቅቕን ዘለዋ ውድብ እያ ኢሎም ክስታይ ዝገብሩ ነይሮም ዝምሁሩ ነይሮም ማለት እዩ። ካልኣት ዘረባ ንተጋድሎ ሓርነት ኤርትራ ከም ሓደ ፀላኢ ክስታይ ይገብርዎ ማለት እዩ። ምክንያቱ ኣብቲ ፕሮግራም ፀላእትና መን እዮም ፈተውትና መን እዮም ኢሎም ክስታይ ክገብሩ ከሎ ውስኑ ከለዉ ተጋድሎ ሓርነት ኤርትራ ትሓቅቕ ዘለዋ እያ ድሕር በሃል ኮይኑ ጀስ ከም ፀላኢ ክስታይ ይገብርዎ ኣሎ ማለት እዩ። ካተጎራይዝ ዝገብርዎ ኣለዎ ማለት እዩ። እቲ መዓልታዊ እቲ ኢንተራክሽን እንታይ ይምሰል ብዘየገድስ ኩሉ እቲ ዓላማ ነቲ እሳቶም ኣቐሚጦሞ ዘለዉ ተጋድሎ ሓርነት ኤርትራ ክትሓቅቕ እያ ተጋድሎ ሓርነት ኤርትራ ከተልግስ ኣለዋ ዝብል ንምርግጋፅ ጥራዮም ክስታይ ዝገብሩ ዝኸድዎ ማለት እዩ። ስለዚ ኣብዚ ጉዕዞ እዚ ዝተፈላለየ ተምሳላት ክህሉ ይኽእል እዩ። ግን እቲ ሕመረት ናይቲ እምነት ኣብኡ ዘሎ ንሕና ከም ናይ ርሂሰ በላዕ ውድብ ኢና ተጋድሎ ሓርነት ኤርትራ ከም ናይ መሳፍንቲ ውድብ መሳፍንቲ ከዓ ክሰዓሩ ኣለዎም ዝብል መንገዲ ሒዞም ዝኸዱ ነይሮም ማለት እዩ። ስለዚ በቲ ዝበልካዮ አይዲዮሎጂካል ክስታይ ኣትሒዞሞ ኣለዉ ንሳቶም ማለት እዩ። ግን ብመሰረቱ እንድሕር ክንሪኦ ኮይና ናይ ተጋድሎ ሓርነት ኤርትራ ፕሮግራም ናይ ህዝባዊ ግንባር ፕሮግራምን ክስታይ ዝኮነ ኣይኮነ ዝፈላለ ኣይኮነን። ዋላ እቲ ተጋድሎ ሓርነት ኤርትራ ትውዕሎን ተሓድሮን ቦታታት እውን ካብቲ እሳቶም ዝውዕልዎን ዝሓድርዎን ክስታያት ኣይኮነን። እቶም መዛምንትና እቶም ሓገዝትና ንሶም እዮም። እቶም ንዕኦም ዝሕግዙን ክስታይ ዝገብሩን እውን ንሶም እዮም። እቲ መሰረታት ናይቲ ውድባት ዝፍለ ክስታይ ኣይኮነን ዝፍለ ነገር የብሉን። ግን ኣብ ርእሲ ዝነበረ ክስታይ ኣብ ርእሶም ዝነበረ ፍልልያት ክስታይ እቲ ዝምህርዎ ፖለቲካ እቲ ክስታያት እንተዳ ክረአ ኮይኑ ኩሉ ነቲ ሃገራዊ ዲሞክራሲያዊ ሰውራ ክስታይ ዝገብር እዩ ዘንፀባርቕ እዩ። ብዘይካ እቲ ኣብ ልዕሊ ተጋድሎ ሓርነት ኤርትራ ዘካይድዎ ናይ ምስልኡ ምስ ህዝቢ ስራሓት እንተዘይ ኮይኑ ማለት እዩ። ስለዚ ከይዱ ከይዱ እቲ ነገር ናይ ክስታይ ናይ ስልጣን ነይሩ ማለት እዩ። እቲ ስልጣን ንሳቶም በይኖም ኮይኖም ክውሕትዎ ይደልዩ ስለ ዝነበሩ ነቲ ናይ ሓድነት ጉዕዞ ሙሉእ እናዓንቀፍዎ ይፈዙ ነይሩ። ኣብ መወዳእታ ከዓ ተጋድሎ ሓርነት ኤርትራ ካብ ሜዳ ኤርትራ ከም ትስጎግ ክገብርዋ ክኢሎም ማለት እዩ። ድሕሪኡ እውን ተንስያ ዋላ እንተመፅኦት እውን ሜዳ ንከይትኣቱ ክስታይ ገይሮማ ማለት እዩ። ዳጒኖም ማለት እዩ። ፅቡቅ ምናልባት ዝያዳ ክተብርሃልና ናብ ተወሳኺ ሕቶላት ምናልባት ተስፋኣሎም እውን ሕቶ ህልዎ ክኸውን እዩ። ኣብነት እንታይ ዝበሃል እዚ ንእሽተይ ወለዶ ንሰምዖ ማለት እዩ። ጉዳይ እምነት ኣብነት ሕጂ ንኣብነት ሓደ እምነት ዘለዎም ተጋደልቲ ይህረሙ ከም ዝነበሩ ብተጋድሎ ሓርነት ኤርትራ ዝብል ኣዘራርባ ኣሎ። ንሱ ጥራሕ ዘይኮነ እውን መድሕነት ኣብ ደገ ኮይንካ ዝበሃል ሕቶ እውን ኣሎ። እቲ እቶም ቀንዲ ዝፈላለዩ ዝነበሩ ንተጋድሎ ሓርነት ኤርትራን ንህዝባዊ ግንባርን ምናልባት ምዚኣተን ሕቶታት እዚኣተን ኣመሊካ እንተትምልሰልና ተስፋኣለም ምስኣት ተኣሳሰርተ ዳ ኮይና ፕሊስ ጃምፕ ኢን ኣራይ ሰብቶ ተመሳሰለ ምሳ እንታይ ቀሊልና ነርና ሰፋው እቲ ትመትከል ናይ ተሓኤ ምናልባት ኣድመን ቢጌጋ ምናልባት ረዲያ ይኮን ትመትከል ናይ ተሓኤ ኣብ ሜዳ ኤርትራ ሓደ ውድብ ሓደ መሪሕነት ሓደ ዩኒፋይ ዝኾነ ናይ ቃልሲ ምንቅስቃስ እዩ ከም መትከል ሒዙ ነይሩ ተዘይተጋገ ሕጂ እዚ ማለት ከዓ ምስቲ ቀዲምካ እውን ፅቡቅ ጌርካ ዝገለጽካዮ ሕብረ ብዝሕነት ናትና ማለት እዩ። ኤርትራ ንእሽተይ ዓዲ ከላ ግን ብጣዕሚ ዳይቨርስ ዝኾነ ዓዲ ከዓ ዘለና ሕጂ ምስ ከምኡ ሓደ ቃልሲ ሓደ ግንባር ሓደ መሪሕነት ኣብ ሓደ ሜዳ ጥራሕ ምባል
نتي ዝተፈጥረ ኩነታት ዘይምስምማዓት ናይ ስልጣን ውድድር እዩ ከም ዝበልካያ ኮይኑ ነይሩ ስነ ሓሳባዊ ፍልልያት እውን ነይርዎ ክኸውን ክእል እዩ ነዚ ከእንግዲ ይኽእል ነይሩ ዶ ኢልካ ትሓስብ ሕጂ ምናልባት ንድሕሪት ተመሊስካ ክትሪኦ ከለካ ነዚ ከእንግዶ ይኽእል ኢልካ ትሓስብ እቲ ናይ ተሓኤ ኣፕሮች ወይ ከዓ ፖዚሽን ኣብዚ ሕቶ ማለት እዩ ምናልባት ኣብታ ናይ ሓረካ እውን ጥቕስ ኣቢልካ ዝነበርካ ዓንተ ወይ ምስ ቀዲሞም መፅኦም ንሶም ዝነበረ ምንቅስቃሳት ምስ ተሓኤ ዝነበሮ መትከል ሓደ መሪሕነት ሓደ ውድብ ጥራሕ ስለ ዝነበረ ክህረሙ ድዮም ወይ ብካልእ ክረኣዩ ገይርዎም ክኸውን ክእል ኢለ ክዕዘብ ክኢለ ኣለኹ ማለት እዩ ካብዚኣ ዕላልና ሕጂ እዚኣ ቁርባ ብረት ተተብላልና ከመይ ነይሩ እቲ መትከልሲ ሓደ ውድብ ሓደ መሪሕነት ካልእ ኣይፍቅድኒ ነይሩ ሜዳ ኤርትራ ከምኡ እንድሕር ኮይኑ ሕጂ እዚ ህዝባዊ ግንባር ዝወሰዶ መትከል እውን ተመሳሳሊ ክስያት ኢና ንሪኦ ዘለና ማለት ካልእ ድምፂ እንድሕር ኣሎ ኮይኑ ተቃውሞ ድዩ ዋላ ሃናፃ ይኹን ዓናው ከም ዝኾነ ጌርካ ናይ ምርኣይ ተኽእሎታት ከም ባህሊ ከም ሓደ ፖለቲካዊ ባህሊ እናትና ኮይኑ ኣሎ ማለት ስለዚ ቁርብ ምዛ ናይ ዘር ስላሴ ትሕዝ ኣቢልካ ነዚኣ ቁርብ ዝርዝር እንተነብላ ማለት ሕጂ ኣብ ዝኾንካ ክትሪኦ ከለኻን ኣብኡ ኮንካ ብዛዕባኡ ክትዛረብ ከለኻን ነንበይነ እዩ ንኣብነት ኣነ ሕጂ ኣብዚ ኮይነ ክዛረብ እንተዳ ኮይነ ሕጂ ተጋድሎ ሓርነት ኤርትራ መስሪትና ክንከይድ እንተንብጋስ እንታይ መንገዲ መረፅካ ድሕር ኢልኩምኒ እቲ ሓደ መሪሕነት ሓደ ውድብ ሓደ ፕሮግራም ገለ ዝብል ነገር ኣይምበልክዎን ግን ኣብቲ እዋነቲ በቲ ዝነበረ ክስታይ በቲ ዝነበረ ዓቕሚ ዝተፈላለያ ውድባት በበይነን ኮይነን ክኸዳሉ ዝኽእል መንገዲ እንተዳ ፈጢርና ከነመሓድሮ ኣይንኽእልን ኢና ዝብል ክስታይ ዝብል እምነት ነይሩ ክኸውን ይኽእል ማለት እዩ ስለዚ ካብዚ ብምንቃል ነዚ ክስታይ እዚ ነዚ መትከላት እዚ ክስታይ ገይሩ ማለት እዩ ሒዙ ማለት እዩ ስለዚ ኣብቲ ኩነታት እቲ ኮንካ ክትጥምቶ ከለካ ካብዚ ዝተፈልየ መንገዲ ከምፁ ይኽእሉ ይነበሩ ሽዑ ዝቃለሱ ዝነበሩ ማለት እዩ ግን ነዚ ከተማዕበለሉ ትኽእል ክስታይ እውን ነይሩ ሕጂ ንኣብነት ተጋድሎ ሓርነት ኤርትራ ሰብራዊ ባይቶ ኣብ ዳሕራዋይ እዋናት ነዚ ብኸመይ ገይሩ ክስታይ ገይርዎ ነይሩ ኣመሓይሽዎ ነይሩ ሓደ ሰራዊት ሓደ ሃገራዊ ሰራዊት ክህሉ ነዚ ሃገራዊ ሰራዊት እዚ እውን ሓደ ናይ ሓባር ኮማንድ ክህሉ ዝኾነ ውድብ ግን ናቱ ፖለቲካዊ ነፃነት ክህልዎ እዚ ከመይ ማለት እዩ ልክዕ ከምዚ ናይ ፓለስቲንያን ክስታይ ማለት እዩ ኦርጋናይዜሽን ማለት እዩ ስለዚ እቲ ስሙር ግንባር ዝብል ዝነበረ እቲ ሓደ ውድብ ሓደ ሰራዊት ሓደ መሪሕነት ዝብል ዝነበረ ልቦና እንተዳ ነይርዎም ናብ ከምዚ ዝኣመሰለ ፎርሙላ ክምዕብልሉ ዝኽእሉ ክስታያት ነይሩ ዕድላት ነይሩ ማለት እዩ ሓደ ሰራዊት ይሃለወና ሰራዊት እዚ ከዓ ብሓደ ክስታይ ይኹን ብሓደ ኮማንድ ሓደ ናይ ሓባር መሪሕነት ይኸይድ እቲ ውድባት ግን ከም ፓርቲታት ኮይኑ ክኸደሉ ዝኽእል መንገዲ ይህልዎ ክበሃል ይከኣል ነይሩ ማለት እዩ ንኣብነት ኣብ ተጋድሎ ሓርነት ኤርትራ ሓደ ፓርቲ ነይሩ ሰልፊ ነይሩ ኣብ ህዝባዊ ግንባር እውን ሰልፊ ነይሩ ንኣብነት እዚ ክልተ ሰልፍታት እዚ እንተዳ ሓደ ክስታይ ነይርዎ ኮይኑ ሓደ
الرأي نيرو غينو نخمزة زعمسلة خستين خمزة زعمسلة مامي خستين قبر كنس مخالة نيرو ግን ከምኡ ዝብል ክስታይ የለን እቲ ብሓባር ተቃሊስካ መወዳእታ ከዓ ናይ ሓባር ፍረ ቃልሲ ብሓባር ኮንካ ክስታይ ምግባር ምብላዕ ወይ ከዓ ምስቲ ምቃር ዝበሃል ነገር ነቲ ሓደ ወገን ዝውሓጠሉ ክስታይ ነበረን ዝውሓጠሉ ጉዳይ ኣይነበረን ማለት እዩ ስለዚ ዝኾነ መልክዕ ኣትሕዞ እታ ቀዳማይቲ ድልየት ነቲ ሓደ ናይ ምልጋሱ ድልየት እያ ነይራ ማለት እዩ ስለዚ በዚ ዝኸይድ ነይሩ ኣነ ዝርዶ ማለት እዩ ጽቡቕ እሞ ናብታ ትቕፅል ሕቶ ክንሰግር ኣሰፋው እንዳመስገንና ኣብ ናይ 1980 ኣብቲ ናይ መጨረሽታ ተጋድሊ ሓርኒ ኤርትራ ከም ውድብ ካብ ሜዳ ኤርትራ ወፅያ እቶም ጠንቅታት ምናልባት ጠቂስካዮም ኣለኻ ዝውስኽ ተዳሃልይዎ ክትውስኽ ትኽእል ኢኻ ግን ካብ ሜዳ ኤርትራ ምስ ወፀት እቲ ኩነታት እቲ ውድብ ብሓፈሻ መራሕታን ኣባላታን ድማ ብፍላይ ኣብ ምንታይ ኩነታት ወዲቖም እቲ ምናልባት ኣብ ውሽጢ ተጋድሊ ሓርኒ ኤርትራ ዘጋጠመ ድሕሪኡ እቲ ናይ ምክፍፋላት ብዛዕባኡ ክትሕልለና እንተ ትኽእል ኒ ተጋድሊ ሓርነት ኤርትራ ኣብቲ ወታደራዊ ስዕረት ዘውደቓ ምክንያት ብዙሓት ፋክተርስ ክህሉ ይኽእሉ እዮም ብዙሓት ረዋሒታት ክህሉ ይኽእሉ እዮም ግን ኣነ ካብቶም ቀንዲ ዝጠቕሶም እንታይ እዩ ሓደ ተጋድሊ ሓርነት ኤርትራ ነቲ መጥቃዕቲ ምድላው ኣይነበራን ማለት እንታይ ማለት እዩ ንህዝባዊ ግንባር ከም ፀላኢ ቆፂራቶ ይትፈልጥን ካብ ህዝባዊ ግንባር ናይ ተጋድሊ ሓርነት ኤርትራ ናይ ምጽናት ወይ ከዓ ናይ ምጥፋእ መደብ ክመፀኒ ይኽእል እሞ እዚ መሐለውታታት እዚ ክገብር ኣለኒ ኢላ ኣይትፈልጥን ንህዝባዊ ግንባር ከም ሓደ ናይ ስምረት ሓይሊ ገራይ ክስታይ ትገብሮ ነይራ እቲ ቆፅራ ነይራ ዋላ ዝነበረ ጭርሖ እንታይ ነይሩ ብዘይ ስምረት ዓወት የለን ዝብል ጭርሖ እዩ ነይሩ ማለት እዩ እዚ ስለ ዝኾነ ፖለቲካዊ ምቅርራብ ኣይነበረን ወታደራዊ ምቅርራብ እውን ኣይነበረን ወታደራዊ ምቅርራብ ዝብሎ ኣበየና እዩ ገዛ እርሱ ኣብቲ ዘረጋግሓ ናይ ሰራዊት ኣብ ኩሉ ቦታታት እዩ ተዘርጊሑ ነይሩ ንሰራዊት ካብ ኩሉ ቦታታት እንድሕሪ ዘርጊሕካ ኢኻ እንታይ ማለት እዩ ሓይልኻ ኣብ ኩሉ ቦታታት ድኹም እዩ ዘሎ ማለት እዩ እስኻ ብርታዓይ ክትረክብ እንድሕር ኮንካ ሰራዊትካ ክስታይ ክትገብር ኣለካ ክትእክብ ኣለካ ብፍላይ ኣብቲ ትፈርሖ ቦታታት ማለት እዩ ኣብቲ ግዜ ናይ 1980 ማለት እዩ ተጋድሊ ሓርነት ኤርትራ ብፀረ መጥቃዕቲ ኣብ ልዕሊ ፀላኢ ተበጊሳ ትኸደሉ ዝነበረት እዩ ነይሩ ንኣብነት ኣብ ወርሒ 8 ኣብ ማይምነ ቋሓይን ኣብኡ ዝነበረ ፀላኢ ክህረም ኣለዎ ስለ ዝበለት ክሳብ 4 ብርጌዳት ኣብኡ ፀሚዳትሉ ነይራ ማለት እዩ እቲ ካልእ ሓይልታት ኣብ ከበሳ ኣብ ደንከልያ ተዋፊሩ ነይሩ ማለት እዩ ካልእ እቲ ናይ ስምረት ስምምዕ ናይ ሓድነት ስምምዕ ንኽትርጎም ተባሂሉ ግን
حدا زوص مدب نيرو مالتي السوق انتاي حزبا جنبار كلت برجيدات ناب شنخت سني مالتها بتتقال الحرنة إرترا زنورت وتا مالتي تصدو تقال الحرنة إرترا خلت برجيدات ناب ساحل اختصدد بزت قبل سنة مع مسرت برجيدات أنا بزبط هذه أما الأخير نرى مالتي تقال الحرنة إرترا سلزي أبتو وانتي كاب حزبا جنبار نتي ناي حدنا قعزو ني مسلات برجيدات التصبيلو واني نيرو مالتي سلزي أبزو وانزي خستاي كوينتي مدقعتي كوينو مالتي سلزي بوتهدراو شنخ زخنه يكون قرراب أي نمرن مالتي اندحر حنسا خستاي كون كا اندحر حنسا تحاريم كا موت محرمتتي اندحر خستاي كا أسمبير لك كيتدالخات تفتنو تفتنو كل غزي لك كم زين كلتا تقاسطي حنسا عوي هرمت مستهرمه مش ولا مرشو خفتن از تسالوان سريرو استخدم يعني لكعكم يقاتي وانت العرب مالتي ببوليتيكا مداي ندحري كنرو خينا بوليتيكا وستايت غوس اي نبرن انصار حزب انا كادر برجالي نري برجال سبعان حدا سبعان حدا مالتي سلازي تمدباتنا فلت قبل حزب جنبار ناي حدنا حيلي مخانم تزيكون حزب جنبار كرمو زول نجر فسيم أب أمورنا كمان زنبيو أي فلتن سلازي أتي سراويت ني حزب جنبار كم حاو كم فتاوي تزيكون خمس علي سلا زي فلتو حرين توتر لك كمتي قبل علي صلاي زقبره زنبره قبل علي سراويت ني حزب جنبار نخجبر زتوسكو سي نبره استنقاق حلو نجر أي نبرن مالتي سلازي زي أتي حدا خستاي حدا حسرات ويكا قلاتي مالتي أتخلاي قلات ناي مرارحة قلاتي مالتي تناي مرارحة قلات كان تايو أوكي تي مقربات زي مدوار مو نسمرتنا بولكم نسمرتنا حسب ولا كم يقدر صار حزب جنبار كلا على خل قص دبر خل كبلي خلي لكعي كمية وستايتي نجر مالتي جنتي متقعتي ستاي مسكونة مس ورده نعو نايم راح نجر بجوب ستاي يكون ما يكدر مالتي زيتي حدا ستايتي حدا شجر قبل نبتي ود زنبري ولا نجزار سنتي كنتات أساس غير كما زينكا زي مقطعمون حدا أوبشن حدا مريتشاي ندحري نتو كنتات مزينكا أتي زخي زلو كعوتك زي كوينو نزي مقطعم وساني مو وسانون خستاي وساني وسانون حدا بالحنة حدا انتهي بالي مرار حال كباب حدا مزيكا كورمشنا ولا حدا قتيمكا كورمشنا ولا تخيل نزي خناتات زي مزينكا حدا سرع مزلاق بيركا نتي كنتات مدحان حدا كجبر زنورو ينيرو كندي مهاري مامنا إلكا بهل خاب كندي خسين جبرات كندي تسا نتي كنتات جمجمكا خسين جبر ترلا نيرو أسباب جنبار بتي كايدوم حراتي قرب نيرو تمقرب جزار صحيلي برتاعي
ካልኣይ ተወሳኺ ሓይሊ ነይርዎም ሰዋዕቲ ናይ ህዝባዊ ወያነ ሓርነት ትግራይ ማለት እዩ ስለዚ እዚ ክልተ ሓይሊ እዚ ዝድርብ ሓይሊ እዚ ክስታይ ዝገብር ነይሩ ዝገጥም ነይሩ ማለት እዩ ስለዚ እቲ ሚዛን ሓይሊ ናይ ህዝባዊ ግንባርን ናይ ተጋድሎ ሓርነት ኤርትራን ሓደ እዩ ነይሩ ብዙሕ ክስታይ ኣይነበሮም ብዙሕ ፍልይ ኣይነበሮም ግን እቲ ብልጫ እንታይ ሓደ ምቅርራብ ነይርዎም ማለት እዩ ካልኣይ ካልእ ሓይሊ ወሲኾም ክስታይ ይኮን ወይ መስሎ ማለት እዩ እቲ ድኹም ሸነኽ ናትና ከዓ ምቅርራብ ኣይነበረን ኣብ ኣመራርሓ እውን ክስታይ ነይሩ ሕፅረት ነይሩ ማለት እዩ ስለዚ እዚ ምክንያታት እዚ ጀብሃ ክስታይ ክገብራ ኮይኑ ኣብ ወታደራዊ ስዕረት ከእትዋ ክኢሉ ማለት እዩ ግን ናብ ሱዳን ክትኣቱ ከላ ምስ ሙሉእ ዓቕማ እያ ኣትያ ምስ ሙሉእ ሓይላ እያ ኣትያ ማለት ምዝላቕ ንጀብሃ መጀመርያ ኣይነበረን ኣብ 1978 እውን ካብ ከተማታት ኣዝሊቓ ምስ ሓይላ ማለት እዩ ኣዝሊቓ እንተኾነ ግን ዳግመ ስርርዕ ገይራ ተመሊሳ ናብ ፀረ ምጥቃዕቲ ኣትያ ናብ ፀላይ ስለምንታይ ናብ ኣብዚ ዳሕረዋይ ዝኾነ ከምኡ ዘይኮነ ዝብል ሕቶ ክስታይ ይኹን ሲ ማለት እዩ እቲ ስዕረት ወታደራዊ ስዕረት ምስ ሙሉእ ሓይላ እያ ማለት እዩ ምስ ኩሉ ክስታይ ማለት ምስ ብረታ ምስ ኣባላታ ምስታ ኩሉ ማለት እዩ ግን ነብሳ ሰሪዓ ንክትምለስ ኣብ ትፍተነሉ እዋን ኣብዚ እንቅፋታት ገጢምዋ ማለት እዩ ተፃወታት ገጢምዋ ማለት እዩ ሓደ ብሱዳን ገጢሙ ማለት እዩ ሱዳን ነቲ ዝነበረ ሓይሊ ብሮቶ ክስታይ ገይሮም ኣራጊፎምሉ ማለት እዩ እዚ ምስ ብረት ዝተኣሳሰረ ሰራዊት ብረቱ ከተራግፈሉ ከለኻ ክስምዖ ዝኽእል ናይ ሞራል ውድቀት ቀሊል ኣይነበረን ስለዚ ናይ ኣብቲ ቦታ ኮንካ ምፅባይ ክስታያቱ ድልያታቱን ስምዒታቱን ክንክ ይኽእል ማለት እዩ ስለዚ ዝነከየ ህድማታት ክስታይ ነይሩ ማለት እዩ ኣጋጢሙ ማለት እዩ ግን ገና እዚ እውን ነቲ ውድብ ክስታይ ክገብሮ ይምኽኣለን ከውድቆ ኣይምኽኣለን እቲ ዝያዳ ክስታይ ዝገበሮ ዘውድቆ ግን ኣብቲ ነቲ ውሽጣዊ ሽግራቱ ክፈትሕ ዘይምኽኣል እዩ ስለዚ እቲ ዝኾነ ነገር እንታይ ኩሉ እቲ ኣባል እቲ ድልየቱ ዝነበረ እቲ ውድብ ኣዓርዩ ናብ ሜዳ ክምለስ እዩ ድልየታቱ ነይሩ ማለት እዩ ስለዚ እቲ ውድብ ዝዕረየሉ መንገዲ ከዓ ብባህልን ብልምድን ናይ ተጋድሎ ሓርነት ኤርትራ ኣብ ጉባኤ ብምእታው ስለዚ ጉባኤ ፀዊዑ ስለዚ ንጉባኤ ከዓኒ ብሰሚናር ኣቢሉ ናብ ጉባኤ ንክኣቱ ተወሲኑ ሕጂ ኣብዚ ብዙሕ ክስታይ ዝኸይድ ኣሎ ዝኸይድ ቃልስታት ኣሎ ማለት እዩ እቲ መብዛሕትኡ ኣባል ናይቲ ውድብ ናብ ጉባኤ ኣቲኻ ነቲ ውድብ ዓሪኻ ናብ ሜዳ ምምላስ ዝብል እዩ ነይሩ ግን ነቲ ጉባኤ ዝፈርሖ ምሸናካ ነይሩ ማለት እዩ ስለዚ ምክንያቱ ንተጋድሎ ሓርነት ኤርትራ ብላዕለዋይ ቦታ መፅኡ ከምቲ ናይ ቅድም መርሓ ዝኽእል ገይሩ ኣይተሰምዖን ስለዚ ብድልየቱ ሓንቲ ንእሽተይ ተጋድሎ ሓርነት ኤርትራ ናይ ምስራሕ መንገዲ ወሲዱ ማለት እዩ ስለዚ እቲ ብ1982 ዝኾነ ኣብ ሰሚናር እቲ ሓላፊ ወታደራዊ ፅሕፈት ኣብ ልዕሊ እቲ ሕጋዊ መሪሕነት
ناي علوا سجنتي وسيدو نتي بحدا زخيز نبر ود ناكل تخستاي جرو مالتي اتم فنجال ناي تقال حرمة إرسا أبزو أنزي خستاي كوين خسيتو مالتي جنا حجون اتي زبزحي نزي مفنجال زي خستاي زجاري زي زخوننا ينيرو مالتي تزبزحي مريحنا حجنا مالت هاز كنزا هاز نزعر كنزا ربنا تي أبصراحة زنبري مرحنا كساعة 27 أبالات ينيرو سلازي تم عسرت شوعات نزخ ستايز نسقو كاس خلنا يوم نرم مالتي تزبز حي أبال نايتو تزبز حي كادر نايتو تزبز حي سرار نايتو كا نزخ ستايزي كونينو سلازي إزون نتي الوازي زي جبري جوجلة قديفو نتقال الحرنات إرتلا كقصل يخيل نيرو مالتي قصل يخيل نيرو دغنا حماق عدل كوينو دغنا ازخاني اب كمين غسل نتقال الحرنات إرتلا زبل ازو فلالي مالتي سلازي ابتو وانتي سلسته أقلات فتيرة سخا حداتي تفن مجامر ياز تفنجال مالتي حدا هو تادر يا زخاس حدا فنجال نير مالتي في حدا خاتي ساقم توايلو زي زوع شناخي اتي عندي مسمار ناي تقال الحرنتي إرتا حيزو زي ترفا خاتي تقال الحرنتي إرتا سورا وايتو زبالي زي شناخ زي تي زبازحي مريحنات تي زبازحي كادر نايتي ودب حيزو زترفي مالتي سلازي تقال الحرنات إرتا أبزو أنزي يا خستاكونا تفلاليها مالتي سلازي تي ناي تقال الحرنات إرتا أبتي كوناتات تي بتاو تي ناي حزب جنبار ناي ويانن كم روحي ولا انت نبره جن تقال الحرنات إرتا بتي زنبرة عقمي خيتي قصل زي جبرة بتي عوشت تقال الحرنات إرتا زي فترة صقماتي مالتي نعوم بقبو كنفتحو سلازي قال ناي نيرو مالتي سلازي بزي نالوات نتي ناي مفيشال نجر زي حقزوا حداتي ناي علوا قجلي قال أي تي بساقم توايلو زي سوى زنوري إينيرو مغنياتو زياتهم نتي مسمر ناي تقال الحرنات إرلا نتي بتكالون بحقاون أسرارحا مسمر ناي تقال الحرنات إرلا نقصل زبل خستاي قورون أي كدولون بز مغنيات زي خاتو ودب أبسلستي كفلتا كمقال زي خالة مالتي صبق مرسي يقدر لا أسفاو من البعض تسفى ألم حتى خطلوا يا مثلا مملعتا كد من أبتا ويمس ملكا سايكت ملسات خيلها يرد أنا عبي أرستم خانو وذن أكلنا ويني تقال حرنا إيرترا أو إيمان دنبرا أب استفل عليه سلفتات نستاي مقانا مالتي ومنقصاصات مفنجالو دحرناي 8 مالتي منالبات نمسو زخاله ارسخو خوني ابدو وان زي كابتن حجنا ابنت سوراو بايتو كاب تقال حرنا إيرترا دحرساي مقانا تتفي موطو قومتك حسايو ودبيو كالوت أبين لوا أبدو وانات زي من كبها من ينذن حجنا ابنت علوا دو خمت كالات مالت تي تقال الحرنة إرتاتا وهيلو سوع زلو قدم بعبد الله إدريس مرة لحرايون بحسن كذبا نات مرحز قيز نبره زيت في حدا شناخي مالتي أتي سلازي ألو مالتي أتي
ናይ ሳገም ዝበልናዮ እቲ ሳገም ናብ ሜዳ እዩ ኸይዱ ኣብ ሜዳ ከዓኒ ናብ ህዝባ ግንባር እዩ ክስታይ ገሩ ተጸምቢሩ ማለት እዩ እዚኦም በዓል ዘማረት በዓል ቶቲል በዓል ዶክተር ገርጌስ ዘለዎም እዮም ማለት እዩ እንደገና ካብዚ ኣካል እዚ ኣይናእቱን ኢና ናብ ህዝባ ግንባር ዝበለ ሳግም ማእከላይ መሪሕነት ብዝብል ዝፅዋዕ ተወልደ ገብረስላሴ ክስታይ ዝገብሮ ዝመርሖ ኣሎ ስጋዕ ሕጂ ዝንቀሳቐስ ዘሎ እዩ ማለት እዩ እቲ ተጋድሎ ሓርነት ኤርትራ ሱራ ባይቶ ዝብል ነቲ መስመር ናይ ተጋድሎ ሓርነት ኤርትራ ለጋሲ ናይ ተጋድሎ ሓርነት ኤርትራ ሒዘ ኢሉ ዝኸይድ ብኣሕመድ ናስር ዝምራሕ ዝነበረ ኣብ ጉዕዞ ግን ዝተፈላለዩ ኣብ ወንበራት ዝገበረ ማለት እዩ ገለ እዋን ዶክተር ሓብተን ነይሩ ገለ እዋን እብራሂም መሐመድ ዓሊ ነይሩ ስዩም ዕዋንኬል ነይሩ ሓረስታይ እሱ ማለት እዩ ድሕሪኡ ወልደ የሱስ ዓማር ክሳዕ ናብ ኤፒፒ ናብ ኤፒዲፒ ዝሰጋገር ነይሩ ድሕሪኡ መንግስቲ ኣብ ኣስመሮም ነይሩ ድሕሪኡ ሕጂ ከዓ ተስፋይ ወልደ ሚካኤል ደጊጋ ዝመርሕዎ እዮም ማለት እዩ ኣብዚ ሸነኽ እዚ እቲ ተጋድሎ ሓርነት ኤርትራ ሱራ ባይቶ ዝበሃል ክስታይ ኮይኑ ማለት እዩ ቀፂሉ ማለት እዩ ጽቡቕ ሕጂ ናብታ ካልእ ሕቶ ቅድሚ ምስጋረይ ተስፋ ኣለም ሕቶ እንተተሃለይካ ኣራይ ጽቡቕ ስላሴ ጽቡቕ ኣሰፋዊ ይቐኒየለይ ምናልባት ቁንሽይ ሕፅር ኣቢለ እንድሕሪ ትምልስ ከብል ምሳ ዝገለጽካልና ሰፋውቲ ናይ ማህረምቲ ምስ ናይ ሙፃእ ናይ ተሓየ ማለት እዩ እቲ ከም ዝበልካይ ሃንደበታዊ ዝኾነ ዝወረደ ማህረምቲ ኣብቲ ዝነበረ ኸይዲ ኣብቲ ተመክሮታት ኣብቲ ዘጋጠመ ብድሆታት እንታይ ዋጋ ተኸፊሉ ኣብቲ ጉዕዞ ማለት እዩ ብመስዋእቲ ካልእ እንታይ ዋጋ እንታይ ዓይነት ክሳራታት እዩ ወሪድኩም ኣብቲ ጉዕዞ ኣብቲ ሽዑኡ ዝተሰውኡ ኤርትራውያን ኣባላት ናይ ተጋድሎ ሓርነት ኤርትራ ዝነበሩ ተጋደልቲ ምስኡ ብዝተሓሓዙ ናብቲ ካልእ ናይ ቃልሲ ጉዕዞ ዝተሰውኡ ኣባላት ተሓየ ናይ ኤርትራውያን እንታይ ዝመስል ኣፍልጦይ ዘለዎም ብመንግስቲ ኤርትራ ከም ወግዓዊ ዝኾነ ኩነታትን ቦትኦምን እንታይ ይመስል ከም ስዋኣዶ ተፈሊጦም ዋላ እንታይ ከመይ ዘሎ ወል እቲ ውግእ ናይ ሕድሕድ እቲ ዝኸፍአ ዝገብሮ ብክልቲኡ ሸነኽ ዝወድቕ ኩሉ ኤርትራዊ ምስ ኢትዮጵያ እንተኮይኑ ኢትዮጵያዊ ተውድቕ እንደገና ስኻ ከዓ ትወድቕ ማለት እዩ ሓደ ክፋል ጥራይ ዝኸውን ዘሎ ሓደ ኢድ ጥራይ ዝኸውን ዘሎ ምስ ሓውኻ ወይ ከዓ ምስ ኤርትራዊ እትኸዶ ውግእ ግን ኩሉ ናትካ ክስታይ ናትካ ክሳራይ ማለት እዩ ስለዚ ኣብቲ ዝተኸደ ውግእ ብሉፃት ተጋደልቲ ጠፊዮም እዮም ከምኦም ዝኣመሰሉ ኣብ ምስ ኢትዮጵያ ዝገበርናዮ ውግእ እውን ክስታይ ገበርና ኣይጥፋእና እቲ ከም ኣገራሚ ነገር ንወስዶ ዝነበርና እቶም ብሉፃት ከመይ ኢሎም ኣብኡ ዘፍኡ ከም ዝነበሩ እዩ ማለት እዩ ብዛዕባ ናይ ኣፍልጦ ሂቦሞ ዶ ንዝበልካዮ ኣይመስለንን ብመሰረቱ እቲ 65,000 ስዋኣት ኢሎም ክስታይ ዝገብርዎ እዚ ቆፀርዎ ወይ ከዓ ዘወጅዎ በቲ ናቶም ሸነኽ ክስታይ ዝኾነ ዝቐረበ እዩ እምበር ነቲ ናይ ተጋድሎ ሓርነት ኤርትራ ክስታይ ዝገብር ኣይኮነን ዘተቓልል ኣይኮነን እሳቶም መስዋእቲ ናይ ሃገር ተባሂሉ ተፈፅመ መስዋእቲ ዝኾነ
اسكي كاباخاتكم كنتاي نيرون ኢሎም ክውቀሱ ዝፈተኑሉ እውን ኣይነበረን ማለት እዩ ስለዚ እቲ ብሸንኾም ዝተረኽበ መስዋእቲ ዝታት እዩ እቲ ናይ ተጋድሎ ሓርነት ኤርትራ ግን ፅብፅብ ኣይኮነን ናቶም ክስታያት ናቶም ሊስት ولا ኣብቲ ኩናት ሕድሕድ ዝተኸፍለ መስዋእቲ ጥራሕ ከይኮነሲ ምስ ናይ ሃይለ ስላሴ ስርዓት ኣብ ዝግበር ዝነበረ ቃልሲ ዝተሰውኡ ኣባላት ናይ ተጋድሎ ሓርነት ኤርትራ ኣብዚ ሕጂ ዘሎ ወግዓዊ ናይ ስዋኣት መዝገብ ናይ ክብሪ ቦታ ኣብ ኤርትራ ዝኾነ ኣፍልጦ ኣይተዋህበን ዘሎ ማለት እዩ እተዋት ይኮነ ብሓቂ እቲ ሓደ ካብቲ ደውሂ ኣካል ናይቲ ታሪክ ናትና እንድዩ ቴንክ ዩ ፎር ምክንያቱ እዛ ሓበሬታ እቲ ኣብ ህዝቢ ወይ ድማ ኣብቲ ንእሽተይ ወለዶ የለን ሕጂ ንኣብነት ዝፍልጠት እዚ የለን ተሓቢኡ እዩ ዘሎ ብወገን ናይ ተጋድሎ ሓርነት ኤርትራ ኸኒ መስዋእቲ ናይ ዚኣቶም ብኸመይ ንስድራ ቤታቶም ንሕዋቶም ተሓቢሩ ዶ እንታይ ምበልካና ብዛዕባኡ ተጋድሎ ሓርነት ኤርትራ ብፍላይ ኣብቲ ፈለማ እዋን ማለት እዩ ድሕራይቲ መስዋእቲ ምስ ሰፍሐ ምናልባት ከምቲ ዝጀመሮ ዘይከደ ክኸውን ይኽእል ካብኡ ሓሊፉ ግን ኣብ ተጋድሎ ሓርነት ኤርትራ ሓደ ክፍሊ ኣሎ ሕብረተሰባዊ የፅሕፈት ዝበሃል እንደገና ኣብዚ ሕብረተሰባዊ የፅሕፈት ዝበሃል ካኒ ናይ ስድራ ቤት ክንክን ስድራ ቤት ዝብል እውን ኣሎ ማለት እዩ ሕጂ በዚ ኣቢሉ እቲ ናይ መስዋእቲ ምንጋር ይኸይድ ነይሩ ማለት እዩ ንኣብነት ሓደ ተጋድላይ እንተዳ ተሰዊኡ ናይ መስዋእቱ ምስክርን ምስኡ ንደበስ ክኸውን ይኽእል ተባሂሉ ምልክታዊ ትሕዝቶ እውን ይውሃብ ነይሩ ማለት እዩ እዚ ኣብቲ ስጋዕ ናይ ከተማታት ነፃ ምውፃእ ዝነበረሉ ኩነታት እዩ ክስታይ ዝገበር ዘለኹ ዝዝክር ዘለኹ ማለት እዩ ዳሕራይቲ መስዋእቲ እና በዝሐ ምስ ከደ ብሰኣን ኣራኽቦ እቲ ነገር ዘይቀፀለ ክኸውን ይኽእል ማለት እዩ ተጋድሎ ሓርነት ኤርትራ ክስታይ ምስ ኮነት ምስ ተፈላለየት ኩሉን እናቱ ክስታያት ሒዙ እናቱ መዝገባት ክህልዎ ይኽእል ማለት እዩ ብፍላይ እቲ ማእከላይ ኣርቺፍ ዝነበረ እሱ እንተዳ ዓቂብዎ ኣልዩ ኮይኑ እቲ ናይ ስዋኣት መዝገብ ክህሉ ይኽእል እዩ ብሸነኽ ተጋድሎ ሓርነት ኤርትራ ሰውራዊቶ ዝተኣከበ ነይሩ ማለት እዩ ዝተኣከበ ነይሩ እቲ መደብ እውን ከም መፅሓፍ ኣውፂኻ ናይ ምዝርጉሒ እዩ ስለዚ ሓደ ቀዳማይ ክፋል ወፂኡ ነይሩ ክሳዕ 5,000-6,000 ስማ ዝርዝር ናይ ስዋኣት ክስታይ ዝገበረ ዝሓዘ ማለት እዩ ሕጂ እዚ ክቕፅል እዩ ዝብል ክስታይ መደብ ተታሒዙ ነይሩ ስለዚ ምናልባት እቶም ሒዞሞ ዘለዉ ኣብ ምፅፋፉን ኣብ ዝያዳ ምፅራይን ክህሉ ይኽእሉ ማለት እዩ ፅቡቅ ይቐኒየልና ኣሰፋው ምናልባት መናብታ ትስዕብ ሕቶ ክሰግር ኣቐዲምካ ከም ዝጠቐስካዮ ተጋድሎ ሓርነት ኤርትራ ካብ ሜዳ ኤርትራ ተደፊኡ ቅድሚ ምውፅኡ እውን ህዝባዊ ግንባር ወይ ድማ ህዝባዊ ሓይልታት ከም ፓርትነር ከም ፀላእቲ ዘይኮኑ ከም ኣሕዋት ከም ፓርትነር እንተተኻኢሉ እውን ዩኒቲ ገፁ ዝኸይድ ተበግሶታት ከም ዝነበሩ ኩሉ እቲ ካይዳታት ናቱ እውን ብኡ መፀረት ከም ዝነበረ ኣብቲ ኮሚሽነር ዝነበርካሉ ወይ ድማ ካድር ናይ ሳይ ዝነበርካሉ እውን እቲ ምድላዋት እውን ብዓይንኻ ትነብረሉ ዝነበረ ሂወት ምዃኑ ተቐይስካልና እንተኾነ ግን
ብቃጣዶ ንበሎ ብእንታይ ንበሎ ህዝባዊ ግንባር ወይ ድማ ህዝባዊ ሓይልታት ነተጋድሎ ሓርነት ኤርትራ ሃዲሙ ካብ መሬት ኤርትራ ኣውፂዋ ኣቀዲምካ ከም ጠቀስካዮ እውን ንባዕልካ እውን ፍቃደኛ ተዳ ኮይንካ ዝያዳ ሓበሬታ ክትበና ክንደሊና ሓደጋታት ከም ዝወረደካ ተኣሲርካ ከም ዝነበርካ ኣብ ውሽጢ ኤርትራ እውን ከም ዝነበርካ ምስ ተፈታሕካ ድማ ተመሊስካ ናብ ተጋድሎ ሓርነት ኤርትራ ከም ተፀንበርካ ናብ ሰውራዊ ባይቶ ሓቢርካ ፀኒሕካ ንሱ ጥራሕ ዘይኮነ እውን ኣብዚ ቀረባ እዋናት ኣብ ናይ ሓርነት መቃለስቱኹም ዝነበሩ ካብ ሱዳን ተጨውዮም ሳይ ከም ዝኾኑ ሓበሬታ ዝሕብር ሓደ ሰነድ ወፂኡ ነይሩ ሕጂሲ ኣበየናይ ክፋላት ናይ ኣበየናይ ሃገራት ዝነበሩ እዮም ሓደጋታት ዝወጥቆም ዝነበሩ ንምንታይ ይኸ ከምዚ ዝግበር ነይሩ እንታይ በልካና ብዛዕባኡ ብቆንዱ እውን እቲ ኣበይ ማእስ እዋን ኣብ እንታይ ስራሕት እንከለኻ እቲ ሓደጋ ናይ ማእሰርቲ ወሪድካ ክትሕብረና እንተትኽእል መጀመሪያ እቲ ተፃብኦ ብህዝባዊ ግንባር ጥራይ ኣይኮነን ዝገጥሞ ነይሩ ነቲ ተጋድሎ ሓርነት ኤርትራ ሰውራዊቶ ብሱዳን ይገጥሞ ነይሩ እንደገና በቶም ዝተፈንጨሉ ሓይልታት እውን ይገጥሞ ነይሩ ማለት እዩ ተጋድሎ ሓርነት ኤርትራ ሰውራዊቶ እናቱ ወታደራዊ ሓይሊ ናብ ጋሽ ዝንቀሳቀስ ነይሩ ስለዚ ኣብዚ ሓይሊ እዚ ካብ ዝተፈላለየ ኩርናዓት ተሳብኦ ይወርዶ ነይሩ ማለት እዩ ካብዞም ዝተፈንጨሉ ዓብደላ ኢድሪስ ዝመርሖም ዝነበሩ ይመፁ ነይሩ ካብ ናይ ህዝባዊ ሓይልታት እውን ናይ ኣሕመድ ጃስር ናይ ሳበ ማለት እዩ እውን መፁ ነይሩ ናይ ህዝባዊ ግንባር ከዓ ብዓብዩ መፁ ነይሩ ማለት እዩ እዚ በቲ ወታደራዊ መዳይ ክንሪኦ ከለና ማለት እዩ ብሱዳን ክንመፅእ ከለና ከዓኒ እዞም ሓይልታት እዚኣቶም ኣብ ሱዳን ዋላ በቲ መንግስቲ ደረጃ እንተዘይኮነ ኣብቶም ታሕተወት ሰበ ስልጣን ዝነበሮም ቅባልነት ኣብ ልዕሊ ካድራት ተጋድሎ ሓርነት ኤርትራ ሰውራዊቶ ናይ ምፅባብ ስጉምቲ ይወስዱ ነይሮም ማለት እዩ ሕጂ ንኣብነት ክሳዕ 10 ዝኾኑ ኣባላት መሪሕነትን ካድራትን ዝኾኑ ኣሲሮሞም ማለት እዩ እዚኣቶም ኣብቲ ምንቅስቃስ ናይ ውድብ ዓብ ክስታይ ዝነበሮም እዮም ዓብ ቦታ ዝነበሮም እዮም ካልኦት ዘይተኣስሩ እውን ሃዲሞም ናብቲ ኣብ ጋሽ ዝነበረ ሓይሊ ዝኣተው ነይሮም ማለት እዩ ነዚኣቶም እውን ድሕሪ ኣዋርሕ ምእሳሮም እውን ካብ ሱዳን ክጥረዙ ገይሮሞም ማለት እዩ ገሊኦም ንኣሜሪካ ገሊኦም ንኤውሮጳ ከይዶም ማለት እዩ እዚ ዝኸውን ዘሎ ዋላ ብሱዳናውያን እንተኾነ ግን እቶም ቀንዲ ነዚ ክስታይ ዝገብርዎ ዘለዉ ዝደፍእዎን ዝንቀሳቀስዎን ዘለዉ እቶም ተፃወቲ ኤርትራዊ ሓይልታት እዮም ማለት እዩ ካልእ እቲ ናይ ህዝባዊ ግንባር እቲ ብሓቲ ፖሊሲ ዝኾነ ሓይሊ ናብ ኤርትራ ተወሪሉ ክኣቱ ወስታይ ኣይገብሩን ኣይፈቅዱን እዮም እንተዳ ኣትዩ ብቐጥታ ናይ ምቕፃል ስጉምቲ እዮም ክስታይ ዝገብሩ ዝወስዱ ማለት እዩ ስለዚ ኣብቲ ናፅነት ዝነበረ ክስታያት ዝነበረ ጉዳያት ንኣብነት ኣብ 88 ኣብ ልዕሊ እቲ ኣነ ዝነበርኩ ክስታይ ውድብ
ناي مقصال سجونتي وسيدوم مالتي ثمانين تشعتا نعاي كستايز جورن زحازون جن أبي نيرو أب زباح حيلتات كلهم مالتي زباح حيلتات نوع كستاين وحيتاريو أسيرو من نيرو معناته أنا في حدوان حدنت مسوم جرنا نيرنا كم لعلواي مراحل نايتي سراويتون كلتا خاب شنخنا خلتا خاني كاب شنخ ماي هزوا حيلتات تمديبهم نيرم مالتي قناتي اسم سلا خستايز غورو سلا فروسو نحنا استايقرهم نانيرم أسيرهم نانيرم مالتي سلا زبتي ما أسرت الله خصاتهم بهزبا قنبار تحاريمهم مالتي سأزا أنا خاو زنوركم مستي كلاي زون حجي أب بهزبا بمنغستي إرترا تأشيرو زلي محمد علي إبراهيم مساي مالتي أبتي مأسرتي نيرنا سأزا أسيرو من أمس منايشو منتن ورحي عسر سحدة مالتي سأزا أو كساع عن حدا مقايت أو تأثيرنا نيرنا مالتي شعو فتيحة منها مش فتحنا تيزخنا نقاري عنده حليل لكم نيرنا مالتي ناب مالتي تي استيام تمدوهم مالتي تمع بالناتات كرينا إنه نحن غابتي مع تمسيتنا أبالنا استيقرنا أو ديالنا أبالنا كون علاموي نيرو مالتي جن نحن ني أبالنا كن قبل كم زي كنا استيقرنا نجرنا سأزب بحرياتنا حزب جنبار ملقاهم حدا خب جرام زنغير نجاري نيرو مالتي جن سلام تام دبي قمنا نزل نجار زيادة ساتهم استايز قدروا كنتم زفت وكنتم جن مستي تغير الحرنية إرسال صورة وايد زل ود قال خستي أسفل زنغراق خون خير زي بتعدي شنغي بتي كالي شنخو خاني بتي ناتنا نيم أسرتي نجر درجة علماوي سلازخنا بزحات دبلوماسي ما كانت سلاز بزحون كاو كابت صوتات بوم زقت مني مرحاق يلوم صغور وكخون يخير مالتي جن كبحريات ماي هزوا جنبار ترأي زي فلت نجاري جيرون أنا خم كرد صغير مالتي أتي دحرنا صنات زخونة بزملكات دحري كوينو of course زي ما قال سألتنا أتي كرمي زنبري كابتي جباتي بوليسيوم زنكلي أما دا إرترا زي كنا والحدا خلي أي كلي استعين سلازي منقست مسكون خاني كواناز في الحساب زلوا فتيم كل يقولون زبل كستا يالهم الناس لهم جن نزي حساب زي زنك أسعص أكل كا سويلهم كريوه كبرفوه سلا زي جليو أبز هلو هلو تي ناي مالصال ديو ناي مسار سقمتات كوس دلو يرأي لهم التي سلازنتهم المي 3 عمت زاسروهم
صوت معنا ولد مريم بهلبن تخلوران زادون ولا أنت زجور وخستين ورن أبسا أي نمر نساتهم قدست مراحتي نايتي تقال حرنتي إرشا سورة نايتي زبحال يوم نيرم سلازتي تقال حرنتي إرشا سورة نايتي كم بركاخ كم زي كونه قالسو ولا إرتران تتحسو أب زخونة بوتا كرخوا زخيل كخدو خن زخونة مش رأيو أزون سلا خستايز بورم سلا زفرحهم ناي مجواي سقمتي وسيدهم مالتي نتنا مجواي سقمتي وخستوا وخلقا بس ناي سودان ستا بمتحباري ስለዚህ ኣብቲ እሳቶም ነዚ ስራሓት እዚ ከካይድሉ ዝኽእሉ ዝኾነ ቦታ ፍፅሞ ኣብ ሱዳን ብቐንዱ ዋላቲ ዋናይ ብረታዊ ተጋድሎ ከለና እውን ከምኡ ነይሩ ክንደይ ኣገደስቲ ካድራት ስታይ ዝገበርሉ ዝቐንፀልሉ በዓል ስዒድ ሳልሕ በዓል ኢድሪስ ሓንገላ በዓል ወልደ ዳዊት ተመስገን በዓል ودي قرصة بزاحت اسمهم سواء من الشجر زرزر مالتي أب من شما بعد اشتغلون أبتي مستمع نايم مسرح عدل زرخولو أنا بزح ناي مشوين نايم بطل سقمتات كايلهم مالتي سلازم نتي إرترا استقاصروا هاهوي بكاخو متاتي كوكوزاتروا خلقا خم كلنا نفلطو بمسارن بمقصالن بمشواين أب قدام كا ندهر إدام زواج حوين زخنا نقدر كله Thank you ኣተፋ ምናልባት ኣብቲ ቁስልታት ናይ ቀደም ተዘክሮታት መሊሰካ ግን ብዙሕ ነመስግን ኦፖን ኮንካ ነዚ ክትምልሰልና ምኽኣልካ ምናልባት ድሕሪት ገጠ ይምልስ ከብለካ ኣብ ጋሽ ባርካ ወላ ኮት ንሕናቲ ኣፍልጦናትና እንታይ እዩ ዝንእሱ ወለዶ ኣብ 80 መጨረሻ 80 ተጋድሎ ሓርነት ኤርትራ ተደፊኡ ከም ዝወፀ እዩቲ ሳይድ ፍለጥ ተሓፈሻዊ ፍልጠት ዘሎ ግን ወፂኡ እንዳተባሃለ ተጋደልቲ ነይሮሞ ማለት እዩ ኣብ ውሽጢ ኤርትራ ዝንቀሳቐሱ እዚ ከም ጠቐስካዮ ኣብ ጋሽ ባርካ ከም ዝነበሩ ቁሩብ ጠንቂፍካ መስኣት ኣሳሲርካ እውን ምናልባት ክትምልሰልና እንተትኽእል ናይ ኢድ ቅንፀላ ወይ ድማ ሓደጋታት ኣብ ልዕሊ ተጋደልቲ ዝወርድ ዝነበረ ናይ ህዝባዊ ግንባር ካብ ጥራሕ ዘይኮነውን ካብ ውሽጢ እቲ ንባዕሉ ካብቲ ተጋድሎ ሓርነት ኤርትራ ተፈልየ እውን ማለት እዩ መፅሓፍ ዘንበብክዎ ነይሩ ናይ መልኣከ ተኽለ ምስኣ እውን ኣተኣሳስር ቢልካ እሳይ እንተተኣሳስረልና እቲ ዝነበሩኩም ተጋደልቲ ኣብ ጋሽ ባርካ ነይሮም ድዮም ወላነ ብጌጋ ተረዲእያ ዘለኹ ከመይ ከነይሩ መን እዩ ወንተ ዘይበልና ከመይ ነይሩ እቲ ማህረምቲ ናይ መልኣከ ተኽለ ንባዕሉ እውን ፅልዋ ናብቲ ዝነበረ ትሕት ክትገብርዎ ትርሕዎ ዝነበርኩም ውሽጢ ኤርትራ ንምምላስ اوكي ناي ملأك تغلي مسواتي مستي زتخايده ناي علوة ناي راساي زتأساسر ينيرو مس قاش زتأساسر اي كنا ملأك تغلي حدا خبتهم مرحتي ينيرو دحراي ابتي مودات هستغور اخيوان ناي بايتو اندا تتوكيو بتسفع ودبي نيرو ناي تغال حرنت يرتا ميدا مالتي حاجه كم تعنتو سكوتي ناي راساي سغمتي ابي تخايلو ابتي سمينار
ناي ودبي خايدو مالتي معناته تزنبر مدب انتاي قبائي مقبار زبلي نيرو ناو قبائي تاوكا بسكمينار بلنا احنا عطو زبلي معناته تي سمينار كل التنقرات زاربلو لغنا وقن وانت استحزو سلازي ابتي قبائي مسيخا وسانيتات مبصح وسانيتات مبصح تراي خبون زبل خستاي نيرو زبل حسابي نيرو مالتي سلازي ابتي سمينار أبلات مريحنات يكون كادرات يكون أبلات ودب كلهم استيقظوا نرم رخيبهم نيرم مالتي جن إذا لاي سمينار بوتا أتي وتهدراوي مراحي نمتاي قجلون مالتي نمتاي تطوي مولها نتاج صنعت حقاوي مريحنات أسيركا ناتهم مريحنات أقيمهم تقال حرنت إرتاخا لساتهم زمرحوا خمسة له جيروم ني مواجهين علامة مالتي سلازي نزخ قورو ترى خينام نات مريحنات نتحقاو مريحنات أب أيدي كتو نيرو مالتي سلازي كم سرعة أوبريشني نيرو سرحيتي نيرو مالتي تي سرحيتكا تم لعله تحالفتي زمر هو سرحيتي نيرو مالتي لك كم زين حدا بوتا كتقصاتر تراهم كاسخال زيتو اسخال كبر اسخات كبر زبال لك بخم يوم كستايم نسيم مالتي سلازي تي مريحنات خمات الله زنبر بوتا أو حدا بوتا شلا زنبره دحراي من سغيلو إيدو خهبيو من كاي كالا خاليو زين ترى تخلخيلو زي حبوه بزبل توتينو زنبري مالتي سلازي مسيهم تم سبرت كي تنقصعوسو يجكم هابو زبل نقر مسيهم مالتي سلازي أبزي وانزي كورس ملاك جبنائيو دفاريو صعيلو إيدو كهب زخيل أيكونان نزون فلطوان يرون ساتو سلازي تقامو نتمنى أن تلاقينو كم ملاك نتمنى زخيل سلازي بلو زول كستاي توهيبو مالتي سلازي أو كستاي قرن قتيلو مالتي سلازي ملاكات قتيلو شعوب اتم كالوت كعني تأثيرهم مالتي تم أغلات مريحنات زنهورو مالتي زي استي زخونا نغاري أبقاش زخونا زنغر زمس تسمعه زنغر زمس تسمعه كل نأتي خستاي نأتي نتنتاعات ولا نأتي سقمتي كونينو تي أبال نهي تقال حرنتي إرنا مالتي أبكروكو تحداي زبال مع عسكرات مدبرات يزلو بالسودان قال اتي حيلي قاش زنبرون نازي كستايجر ومالتي اي حتى تقبلون عجي ناي عبد الله إدريس يمانا ايدو زنبره تمساح ناتي زخونه مدب خجلس نب منشون خيدو نبقاش كيدو سلازي تم نتي ناي عبد الله نتي زت قبره سقمتي زتصاررو ني تمساح كا استيقبرو يقتلوهم سلازي تي أبقاش زنبره حيلي
كفافل مالتي أتي نتي زنبرة مفنشال زي دقفة وين يخون أتي نتي مفنشال زي تسقر الرخاء وين يخون مالتي كابز وان زن حر نايزي خلتيو زمد النخاء ببرت يخون مالتي سلازيتي ناي عبد الله حيلي عقمي نيرو عقم خان تايو تي ناي سودان بحر جنبار نعو خستايز قوم نيرو نعو زقلقلي نير مالتي سلنا زيهم أب مهدان يا تو مالتي زي حدا خبتي إذا حيلي زي نشتو غلو زقاطمو استايز زقاطمو تصابو تحريبون توم قالوا حيلتاتون وخمو درجة كادن شمور مالتي سلازتي تقال حرنة يرى سورا وايتو بحال بزح انكفاتاتي أقاطيمو مالتي أب يدا يخون أب وشتي السودان ጽቡቕ ኣሰፋ እንዳመስገንና ኢና ምናልባት ሕቶታት ዝሕናልካ ኣለና ቁርብ ዕረፍቲ ክንወስድ ኢና ግን ቅድሚ ናብ ዕረፍቲ ምኻድና ክልተ ሕቶታት ኣለዋ ተኣሳሲረ ስለ ዝተኣሳሰረዋ ተኣሳሲረ ሳክገብረልካ ማዕረ ዝኩሉ ናይ ፀጥታ ሓደጋ ማእሰርቲ ኣብ ልዕሊ ተጋደልቲ ናይ ተጋድሊ ሓርነ ኤርትራ ከምኡ እውን ብቐንዱ ኣብ ልዕሊ እቲ ዝነበርካዮ ማለት እዩ እቲ ተጋድሊ ሓርነ ኤርትራ ሰውራዊ ባይቶ ዝነበረ ናይ ሓደጋ ናይ ፀጥታ ብህዝባዊ ግንባር ዝነበረ ግን ብካልእ ወገን ከዓ ፈተነታት ነይሩ ፈተነታት ዕርቂ ኣብ መንጎ እቲ ሰውራዊ ባይቶን ምናልባት እንተዳ ነይሩ እውን ክትሕብረና ተን ካልኦት ክፋላት ናይቲ ካብ ተጋድሊ ሓርነ ኤርትራ ዝወፃ እንታይ እዮም እቶም ኣከራኸርቲ ነይሮም እቶም ዝፈላለዩ ዝነበሩ ሓደ ምስኣት ኣሳሲርካ ድማ ነይሮም ድዮም እቲ ተበጉሶታት እዚ እንዳተወስዶ ከሎ ምናልባት መንጎኛታት ነይሮም ድዮም ዘራኽቡኹም ዝነበሩ መንጎኛታት ነይሮም ድዮም ኣህጉራውያን ድዮም ወላ እቶም ኣብቲ ከባቢ ዝነበሩ ሃገራት ኣብ ካልኣይ ውድባዊ ጉባኤ ናይ ህዝባዊ ግንባር እውን ተጋጊየ እንተደኣ ዘይኮይነ ኣብ ዝሓለፈ እዋናት ኢንተርቪው ኣብ ዝገበርካሉ ምስ ናይ የኣክል ሬድዮ ወይ ድማ እቲ ቻነል ተጋድሊ ሓርነት ኤርትራ ሰውራዊ ባይቶ ኣብ ካልኣይ ውድባዊ ጉባኤ ናይ ህዝባዊ ግንባር ተዓዛቢ ሰዲዱ ከም ዝነበረ ሰሚዐ ኮይኑ ተሰሚዐ እንተታ ተጋጊየ ክትርመኒ ትዕላምኡ እንታይ እዩ ነይሩ ምናልባት ኣክፊሐልካ ክኸውን ክእል ትሕቶታት ክትሓተኒ ትኽእል ኢኻ ከነፅሮ ናይ ኣብ ሜዳ ዝነበረ ኩነታት ዲኻ እቲ ክስታይ ትገብር ዘለካ እትሓተን ዘለካ ዋላ ናይ ድሕሪ እዋን ካብ 80 ምስ ወፀ ተጋድሊ ሓርነት ኤርትራ ግን ተበጉሶታት ነይሩ ምስ ህዝባዊ ግንባር እሳይ ንምግባር ማለት እዩ ማዕረ እቲ ኩሉ ሓደጋታት እንዳወድቆ ከሎ ኣብነት ካብኡ ኣብ ናይ ህዝባዊ ግንባር ዝካየዱ ካልኣይ ውድባዊ ጉባኤ ልኡኽ ወይ ድማ ዴሊጌት ናይ ሰውራዊ ባይቶ ከም ዝነበረ ሰማዕኩ ኮይኑ ተሰሚዐኒ ምናልባት ተጋጊየ ክትርመኒ ማለት እዩ ተበጉሶታት ነይሩ ዶ ናይ ዕርቂ ብወገንኩም ዝተወስደ መንጎኛታት ከነይሮም ዶ ወይስ ተበጉሳታት በዓልኩም ኢኹም ትወስድዎ ነይርኩም እንታይ ከነይሩ እቲ ዝፈላለ ነጥብታት እቲ ዘቀራርብ ተስፋታት ዝህብ ዝነበረ ከ እንታይ እዩ ነይሩ እቲ ናይ ስምረት ፃዕርታት ፈፂሙ ዘየቋርጥ ፃዕሪ ብማዕረ እቲ ንናጽነት ነካይዶ ዝነበርና ቃልሲ እቲ ናይ ስምረት ቃልሲ እውን ይኸይድ ነይሩ ፈፂሙ ክስታይ ኣይኮኑ ግን ሓደ ግዜ ይዕፆ ሓደ ግዜ እውን ተምሳል ናይ ምኽፋት የርኢ ከምዚ እዩ ብፍላይ ድሕሪ
ولا ملس إلى دحري كري كوينة أنا أخري له ناي حزب جنبار ناي سمرت جعزة بتي حدا إيدهم يصحفوا بت حدا إيدهم كا يدوم سوسو كمزي عيناتي تي استايتي أكايدا بفلايت ناي سمرت علامة ماشي زي جبت نجارات تتحيز ولا أبز بحال الأوان مسو خاني نعو زي سني ناي كنصلا تريتات ترى مالتي نامنتها بسبعان شوعتن ناي تكن تسمى مع زبحال أبزل على درجة أبتو أنتي سياسة فوركي أما دبرات ناي تقال لحرنتي إرتا زنورو اللي زعباني سمرت اللي كزرارب ملتي حجر أيها زي ناي حدنا نقرس لا على ترزي اللو مالتي أبتو وانتي أب حماسين أب لعلي حدا نسدرا بيتو كبتصح إلو زخده أب قرم يزبهر أب كارنيشن شكراي تقال لاي شكراي نايكن سلاسة كنتي أكايدهم له دحريو تاي كوني تباهيلهم سلسة تقادلتي كا ناي زتان ناي سررعن زنوريهم ناوتو تامس مسو أول قلوب أبيلهم التي نتم كلته حجر أخذ سمرتها بتطلع على خستاي زي بحر أزخا أب زي مود تزخنا نجارون أتي مبار حيلتكم نبزمسو حياتنا زخنا مس أبستوحل اللون تقدر لحرنا تركا أنا زي كتبسم أب تفضل لزنبرة اللون بساتهم أتي عبي ما تكعتي مسوية أنا تحبابيرو كايدوا ترى يوم مالتي حجي إزيتي منقدي سمرات معي مرينة حزب جنبار مالتي سياس مالتي حجي زين أيد حرا وأنا تنداري كنوا سوينا حجوكا زخيلنا يلن كمانا زلولو وان سلازي بصحو كم دلايم كي بورو زخلو لي نيرو نساتهم ما بشحن شعتهم سمانيا كلتن ما بتقمت قسم مثلا حدا أواج أو زيهم كزوسو أواج كان تاي كله حيلتات سراويتو أب حزب جنبار كاتو حزب جنبار بحزب جنبار يمرحو حزب جنبار أبزدالو جواي كا تم أولات مرحتهم قلم يساتفوا زبل استاي أو جم حاجة زيادة استاي مالتي زيادة حيزا ما زلوا نقدر مالتي سلازي كله ناب حزب جنبار كاتو الله بحزب جنبار كمرح الله زبلي زيتي ناتهم تايلبان ناتهم مرقز مالتي حجنا احنا نازي بكمينا خستاي قرناه كمينا ملسناه اتي حدا سراويت كون له زبل اتس اوكي خستاي بلون
ግን እቲ ፖለቲካዊ ነፃነት ናይ ሓደ ውድብ ሕልው ክኸውን ኣሎ ዝብል ክስታይ ነርና ዝብል ርእይቶ እዩ ነርና ማለት እዩ ስለዚ ንሕና እዚ መርገፅና እዩ መዛተይና እዩ መደራደሪና እዩ ማለት እዩ እዚ ክስታይ ማለት እዩ ስለዚ ንሳቶም ነዚ ክዓፅፉ ከም ዝደልዩ እዚ ፍሉጥ ነገር እዩ ንሕና ከዓ ካብዚ ክንዕፀፍ ከም ዘይኮንና ከዓ ንሕና ባዕልና ንፈልጥ ማለት እዩ ስለዚ ኣብቲ ጉባኤ ንሳቶም መስመር ጉባኤ ኢሎም እዮም ክስታይ ዝገብሩ ዝፅውዕዎ ምክንያቱ እቶም ሳግም በዚ መሰረት እዚ ናብኦም ኣትዮም ኣለዎ ማለት እዩ ስለዚ ተጋድሎ ሓርነት ኤርትራ ሰብራዊ ባይቶ እውን ኣብቲ ጉባኤ ከም ተዓዛቢ ነይሩ ካብ ናይ ውግእ ኩነታት ናብ ከምኡ ከመይ በፂሑ እንድሕሪ ክትብለን ኮንካ ንሕና ኩሉ ግዜ ብቁርሕንቲ ዘይኮነ ነቲ ኩነታት ከገልግል ብዝኽእል መንገዲ ነገራት ክንርኢ ኣለና ዝብል ክስታይ ዘለና ዝብል እምነት ስለ ዘለና እንታይ ገረሙናዮም ብዘይ የገድስ እዚ ንታሪክ ዝግደፍ እዩ ዋላ እቲ ዝገበርዎ ጉድኣት እውን እንድሕር ከም ኤርትራውያን ዝስምዖም ኮይኑ ናይ ኤርትራውያን ጉድኣት እንድዩ ከምኡ ክርድዎ ከማን ደለና ማለት እዩ ግን እቲ ቆስሊ ከም ናህና ቆስሊ ጥራይ ብምቁፃር ነቲ ዝስዕብ መስርሕ ብኡ ክስታይ ክንገብሮ ክንቃንዮ ክስታይ የብልና ድልየት የብልና ከምኡ ስለ ዝኾነ ዝኾነ ነገር ከም ዘይኮነ ቆፂርና ከመይ ገርና ካብቲ እዋን ትንዳሓር ብሓደ ንጅምር ንክንዘራረብ ድልየት ነርና ማለት እዩ ስለዚ እዚ ሃዋህው እዚ ከመይ ኢሉ ፈጢሩ ድሕር ክትብል ኮንካ ተጋድሎ ሓርነት ኤርትራ ሰብራዊ ባይቶ ሰፊሕ ህልውና እዩ ነይርዎ ማለት እዩ ኣብ ህዝቢ ኣብ ወፃኢ ኣብ ዲፕሎማሲ ስለዚ ኩሉ ግዜ እቲ ስም ናይቲ ውድብ ኣብኡ ስለ ዘሎ ንሳቶም እንተዳ ክመፁ ኮይኖም ነዚ ስም እዚ ከይሰምዑ ክሓልፉ ስለዘይክእሉ እዚ ፀቕጥታት ክኸውን ዝኽእል ነገር ነይሩ ስለዚ ዘይንሪኦ ኢሎም ዝወሰድዎ ክስታይ ክኸውን ዝኽእል በዚ መሰረት እዚ እውን ሰለስተ ድዮም ኣርባዕተ ኣባላት ምሪሕነት ዝነበሩ ተሳቲፎም ነይሮም ተስፋይ ወልደ ሚካኤል እዚ ኣብ ወንበር ናይ ውድብና ዘሎ ካልኦት እውን በዓል ሓመዳይ በዓል መሕመድ ብርሃን ላታ ዝበሃሉ ኣባላት ናይቲ ውድብ ዝነበሩ ሹክ ማለት እዩ ኣብኡ ተሳቲፎም ነይሮም ማለት እዩ ምናልባት መንጎኛታት ነይሮም ዝተበጉሶታት ነዝተበጉሶታት እዚ ንምርኻብ ብኸመይ ነይሩ ወይቲ ኣበይ ዝነበረ ኤምባሲ ወይ ድማ ቤት ፅሕፈት ናይቲ ህዝባዊ ግንባር ዩትሪክ ባት ትግበር ነይሩ ብዛዕባ ቁሩብ ንታሪክ ንምሓዙ ክሕግዘና لا መንጎኛታት የለን ግን ኩላህና ኣብቲ ባይታ እንዲና ዘለና ንኣብነት ኣብ ሱዳን ተኮይኑ ናህና ቤት ፅሕፈት ኣለና ናቶም ቤት ፅሕፈት ኣሎ ካድራትና ብህዝቢ ይንቀሳቀሱ ካድራቶም ኣብ ህዝቢ ይንቀሳቀሱ ስለዚ ኩሉ ግዜ ኣብዚታት እቲ ርክባት ኣሎ ማለት እዩ ርክባት ኣሎ ኣብ ግዳም ተኮይኑ ከምኡ ስለዚ ነቲ ብሓደ ዘይሰርሑ ዝብል ተገደስቲ ኩሉ ግዜ ኣለው ስለዚ ንዓና ነቲ መሪሕነት ይኹን ነቲ ካድር ናይ ሰብራዊ ባይቶ ዝነበረ እዚኦም ይደፍዎ ነቶም ናቶም እውን ከምኡ ክስታይ ይገብርዎ ማለት እዩ ስለዚ ብዙሓት ክስታያት ይህሉ ማለት እዩ ዋላ ሕጂ ኣብዚ ድሕሪ ናፅነት ዝኾነ ማለት እዩ እቲ ናፅነት 1991 ምስ ተረኽበ
بزح ركبات نقبر نيرنا ولا أنا لخوه كساعة 4 ركب مستمع وزنا كادرات وكلت ناي حزب جنبار زقارنا يا خستات نيرو مالتي ركبات نيرو مالتي حجي كله تي سعرتات انتاي كما يجركا حدا نقوله زحقوفه مسرح خياد زبل نيرو مالتي إذا كله زخيز نور نساتهم نقول دوات حشوية يلن أبزولو زنبروان نقول دوات حشوية يلن نقولو نحن قلنا زار نيرنا مالتي مس وكلتهم مالتي لقناتهم وكلتهم يبصحوا بعدها ما بلنا دبدبة لما حلالف كم زيت هذه صفو ምናልባት እታ ሳልሰይ ትኽፋል ብዛዕባ ድሕሪ ናፅነት ዘሎ እንዲና ክንዘራረብ እዚኣ መዕፀዊት ምእንቲ ክትኮነና ናይዛ ካልአይ ትኽፋል ከምቲ ኣቐዲምና ዝርአናዮ ተጋድሎ ሓርነት ኤርትራ ተጋጊ ኣርመኒ ሜዳ ኤርትራ ንሓደ ውድብ እዩ ዝፀውር ዝብል መርገፂ ነይርዎም ኣብቲ መጀመርታ ኮይኑ ስማዓኒ ማለት እዩ ድሕሪኡ እውን ህዝባዊ ግንባር ወይ ድማ ህዝባዊ ሓይልታት ተሓር ህዝባዊ ግንባር ዝኾነ እውን ከምኡ ማለት እዩ ነቲ መርገፅቲ ነቲ ፕሪንሲፕልቲ ሒዙ ኣብ መስርሕ ግን ከም ዝንሪኦ ዘለና እቲ ኢቮሉ ይኸውን ነርቲ መርገፂታት ኣውራ ብመገዲ ብዓይኒ ስታይ ክንሪኦ ከለና ማለት ሕጂ ናይ ተጋድሎ ሓርነት ኤርትራ ሰውራዊ ባይቶ ክንሪኦ ከለና ናብ ስምረት ገፁ ዝጥምት ብሓንሳብ ኮንካ ትሰርሓሉ ኩነታት ንምፍጣር ክሳብ እውን ከም ዝጠቕሶ ፀናሕካ ኣብ ካልኣይ ውድባዊ ጉባኤ ናይ ህዝባዊ ግንባር ምስጣፍ እዚ እንታይ ይምህረና ኣብ ታሪክናትና ሕድገታት ድዩ ነይሩ ብመገዲ ተጋድሎ ብመገድኹም በቲ ዝነበርካዮ ውድብ ወይስ ነቲ ኩንነት ነቲ ሓቂ ኣብ ባይታ ዘሎ ብግቡእ ስለ ዘንበበ እዩ እንታይ ምበልካዮ ነቲ ሓድሽ ወለዶ مالسي كل جزء الرائعة بتي زجمرة يودع مالتها يكون اندهر بتي جمرة خودع أي الكاف تحسو كان كاجن flexibility يلن دركنا يجز أكل مالتي سلازي نحنا كم قال الحرنة إرتا شورا وايتو أبتي دحرواي وان أتي حدا مريحنت حدا بوليتيكاو بروجرام حدا سراويت إذا النجار زخير كم زي كنا أستاجرنا هنا رينا هنا مالتي أبكندو أتي حدا كتكون له زلكا بحدا تخون نعملت ناي وتعدروا بزحنت زبان نجار يلن سراويت سي أب حدا هاجر حدا سراويت راي زلو مالتي نحنا كنت متغلنا نتنجر راي أبتو أنتي زكايدنا زي كونسي لتا مصايت إرتراون تمثال كخون زخير إنا خستين قبر نيرنا نحسب نيرنا مالتي أب مصايت إرترا تي بزحنت بوليتيكا وبزحنت زبل كم متكل حزنايا مالتي ناي بزحات سلفتا سرعات كل له زبل منات حزنايا مالتي سلازي نازي كسنيا زخيل أبت ميدا خين تايو زبل نجركا كنرئ كنكلالنا مالتي أتي أميدا تزوترو نتي أب مصايت إرترا كزوتر على تبلو زنت بارك خونا له نعو بايتا كفتر زخيل كخون له مالتي كمو سلازي خونه مستي نامن له علامة زسانة حدا سراويت يحلو زبل خستين نيرنا امنت نيرنا مالتي جن بدنا يكون حدا بروجرام كله بخلا زراروا أو وشتتي نحدا سراويت مرح صلال ويكا جنبار كالوت ويكا بزحات تواساتي بوليتيكا وحيلتات كل واي خلان زبل نت شبيتنا مالتي سلازي بخستاي بإمناتي مالتي بسلات ماي بوليتيكا كابوان وان نا دايوة سلازي مصر ناب كم زي درجة
ደይቡ ክንብሎ ንኽእል ማለት እዩ ነቲ ፖለቲካዊ ኣረኣያና